መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራን ሜዳ ይኾኑ አማኑኤል። ሰላም ናይ ብርሃን ዩቲዩብ ቻናል ተኸታተልቲ ኣሕዋተይ ከመይ ትኾኑ ድሓን ዲኹም? ኣነ ሰላም እየ እግዚአብሔር ይመስገን። ከምቲ ሰላም ዘለኽዎ ሰላም ክትኾን ድማ በዓልቲ ምልእቲ ተስፋ እየ። እሽኒ ነዛ ቻናለይ ሓድሽቲ ንዝኾንኩም ሰብስክራይብ እናገበርኩም ቤተሰብ ኩኑ ኢኹም። ቤተሰብ ንዝኾንኩም ድማ ቪድዮ ክሳብ መጨረሻ እናተኸታተልኩም ሃናፂ ርኢትኩም ኣብ ኮሜንት ምጥለይኹም ማለት ኣሕዋተይ። ናሎማንቲ መደብና ከዓኒ ሕፀር ዝበለትን መሃሪትን ጠቃሚትን ዝበልክዋ ፅሑፍ እየ ሒዘልኩም መፅአ ማለት እዩ። ቪድዮ ክሳብ መጀመርያ ክሳብ መጨረሻ ድማ ተኸታተልኩም ምሳይ ሃናፂ ርኢኹም ኣብ ኮሜንት ምጥለይኹም ስለምንታይ ኣብ ቅድሚ ስእሊ ኣድህኖ ሽምዓ ንውልዕ ትብል ፅሑፍ እያ ማለት እዩ። ክሳብ መጨረሻ ምሳይ ተኸታተሉ ኢኹም። ኣብ ቅድሚ ስእሊ ኣድህኖ ሽምዓ ኣብ እንውልዐሉ እዋን ብዙሕ እንገብሮ ነገር ኣሎ። ንኣብነት እቲ ሽምዓ ንፈጣሪ እንተደኣ ኮይኑ ናይ እግዚአብሔር ብርሃንነትን ንዝክር ኦ እግዚአብሔር ንስኻ ብርሃን ሕግኻ እውን ብርሃን እዩ። ኣብ ጸልማት ብርሃን ይኹን ዝበልካ ብርሃን ዝፈጠርካን ንስኻ ኢኻ። ኣብ ውሽጢ ጸልማት ልብና እተብርሀና እውን ንስኻ ኢኻ። እናበልና እነመስግኖ እዩ። ኦሪት ዘፍጥረት ምዕራፍ 4 ፍቅዲ 7 ምዕራፍ 4 ኦሪት ዘፍጥረት ኮይኑ ምዕራፍ 4 ፍቅዲ 16 ኤፌሶን ምዕራፍ 5 ፍቅዲ 14 ቀዳማይ ጢሞቴዎስ ምዕራፍ 6 ፍቅዲ 16 ንሱ ባዕሉ ኣነ ንዓለም ብርሃና እየ እቲ ዝስዕበኒ ከዓ ብርሃን ህይወትን ክረክብን እምበር ኣብ ጸልማት ኣይክኸይድን እዩ ኢሉ ተዛሪቡ ኣሎ። ሉቃስ ምዕራፍ 2 ፍቅዲ 32 ፍቅዲ ሉቃስ ምዕራፍ 9 ፍቅዲ 5 እምበኣር ሽምዓ እናመኸኸትን ንኻልኦት ብርሃንን ከምትህብ ጎይታ እውን ሞይቱ ህይወትን ሂቡና ካብ ጸልማት እውን ናብ ብርሃንን ኣውፂና እዩ። እቲ ስእሊ ናይ ቅዱሳን እንተደኣ ኮይኑ ከዓ ንናይ ቅዱሳን ብርሃን ንዝክር ምክንያቱ ንቅዱሳን ንስኻትኩም ንዓለም ብርሃና ኢኹም ዝበለ ባዕሉ ጎይታ እዩ። ማቴዎስ ምዕራፍ 5 ፍቅዲ 4 ብተወሳኺ እቲ ዝስዕበኒ ናይ ህይወት ብርሃንን ክኾነሉ እዩ ተባሂሎም እዮም። ንሳቶም እውን ነቲ ጽቡቕ ግብርኹምን ርዮም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎ ከኽብርዎ ብርሃንኩም ኣብ ቅድሚ ሰብ ይብራህ ዝተባሃልዎ ብርሃን ኣምላኾም መሲሎምን ሓሊፎምን እዮም። ትምህርቶም ተኣምራቶምን ገድሎምን ትሩፋቶምን ኩሉ ብርሃን እዩ። ኣብ መንጎ ክፉእን ጠዋይን ወለዶ ዋላ እኳ እንተነበሩ ብልውሃትን ብዘይ ምንቅብን ነውርን ደቂ እግዚአብሔርን ኮይኖም ክፉእ ከይሓሰቡ ነቲ ሰናይ ዝኾነ ኩሉ ገበሩ። ብኩሉ ኣካይዶም ብርሃንን ኮይኖምን ተራእዩ። ፊልጵስ ምዕራፍ 2 ፍቅዲ 14 ክሳብ 15 ቅዱስ ጳውሎስ እውን ቅዱሳን ብእምነትን ዝፈጸምዎ ገድሊ ዝፀሓፈ ናይ ቅዱሳን ገድልን ህይወትን ብርሃንን ስለ ዝኾነ እዩ። ከም ብርሃንን ዝተራእዩ ስጉኦምን ብመንከራ ከም ሽምዓን እናነደደ እዩ እምበኣር ኣብ ቅድሚ ኣሳኣልኦም ሽምዓ እንውልዕ ጻድቃን ኣብ መንግስቲ ኣቦኦምን ከም ፀሓይን ከወርሁ እዮም። ማቴዎስ ምዕራፍ 13 ፍቅዲ 43 ነቢ ዳንኤል እውን ከም ከዋኽብቲ ንዘለኣለም ከወርሁ እዮም። ዳንኤል ምዕራፍ 12 ፍቅዲ 3 ኢሉ እዩ። ኣዋኻ ዝውክል ኣይሓፍርን እዩ። ኣሜን። ስለ ቃል እግዚአብሔር ኣምላክ ዝኸበረ ዝተመስገነን ይኹን። ናይ ሎማዓንቲ መደበይ ነዚኣ ትመስል ማለት እዩ። ሽምዓ ኣብ ቅድሚ ስእሊ ኣድህኖ ንምንታይ ኢና ንውልዕ ዝብል ማለት እዩ። ነዛ ፅሕፍቲ ነዚኣ ትመስል ብጣዕሚ እያ ጠቃሚት ማለት እዩ። ትርጉም ሽምዓ መውላዕና ፈሊጥና ክንገብሮ ከለና ብጣዕሚ ደስ ዝብል ማለት እዩ። ነዚ ነበረት ንመደብ ነዚኣ ትመስል ማለት እዩ። ኣሕዋተይ ብካሊእ መደብ ክሳብ ንመፅእ ድማ ሰናይ ቀነ ይኹነና።
የለን ዝሰአኖ አማኑኤል የለን ዝሰአኖ ንሱ ቃል ከወፅእ